ሰላም ሰላም ክቡራት ተኸታተልቲ ዳዊት ቲቪ፣ ምሳኹም ዘለኹ ሓውኹም ዳዊት እየ። ንሎም መዓልቲ ኸኣ ዩቱበራት ጻውዒት ተገይሩልና። በቲ ጻውዒት ዝተገበረልና መሰረት ድማ እቲ መልእኽቲ ብዝግባእ በጺሕና ኣሎ። ነቶም ካልኦት ዘይበጽሖም ዩቱበራት ከተብጽሑሎም እንዳተላበኹ፣ ነዛ ሓፍትና ብዝከኣለና መጠን ክንሕግዛ ይምሕጸን። ኣብ ሰዓት እዚ ጻውዒት ከቕርበልኩም እፈቱ። ነሽነሽ፣ ኣልሃ ሚድያ፣ ዓወት፣ ዳዊት እውን ከምኡ ኣዲስ ኣበባ ብቕርበት ምሳና ስለ ዘለኻ መጺኻ እውን ክትሪኣ ትኽእል ኢኻ። ናትካ ቪድዮ እውን ክትሰርሓላ ትኽእል ኢኻ። ሰላም ዝኸበርኩም ተኸታተልትና፣ ኣብ መላእ ዓለም ኮንኩም ብዩቲዩብ ቻነል ትከታተሉና ዘለኹም፣ ሎማዓንቲ ፍሉይ መደብ ኢና ሒዝናልኩም መጺና ዘለና። ከምቲ ኩሉ ሻብ ንገብሮ፣ ከምቲ ልሙድ ዝኾነ ናይ ሓገዝ ጻውዒት ኢና ሒዝናልኩም መጺና ዘለና። እዚ ዘለናሉ ገዛ እንዳ ሓፍትና ህፃን ፍርቱና ዮሃንስ ኢና ዘለና። ገለ ብዛዕባ እቲ ዘለዋ ጸገማትን ከምዚ ትርእይዎ ዘለኹም ቦርድ ወረቐት ወይ ድማ ናይ ሪፈር ወረቓቕቲ ኣሎ። ኣብዚ ብሰለስተ ዶኳትር ዝተፈራረመ ወረቐት እዩ ዘሎ። ካብ ኤርትራ ጀሚሩ ስጋብ ሕጂ፣ ስጋብ እዛ ንሰርሓላ ዘለና ፕሮግራም ማለት እዩ፣ ኣብዚ ወርሒ እዚ ዝተዋሃበቶ እውን ናይ ኣዲስ ኣበባ ጤና ሚኒስቴር ወይ ኮላይ ጥቁር ኣንበሳ ዝበሃል ሆስፒታል ናይ ሪፈር ወረቐት ደገ ከይዳ ክትሕከም ከም ዘለዋ እዩ ዝሕብረና ዘሎ። ዲቴል ኩሉ ኣብ ሙሉእ ዓለም ዘሎ ህዝብና ክሕበር ስለ ዘለዎ ብዛዕባኡ ንእሽተይ ነገር ክንዕልል ኢና። ከምቲ ዝፍለጥ ምስ ወላዲታ ምስጋና ሓፍትና ከም ዘዕለልናዮ፣ ስጋብ ሕጂ ዘለና ሓበሬታ ኣብ ኤርትራ ናይ ልቢ መጥባሕቲ ብጀርመናውያን ተገይሩላ ነይሩ። ግን እቲ መጥባሕቲ ከይተወድአ እዩ ተቋሪጹ። ሓንቲ ግዜ መጥባሕቲ ምስ ገበረት፣ ሰለስተ ግዜ እዩ እቲ መጥባሕቲ ክግበር ዝግብኦ ነይሩ፣ ሽዑ ውጽኢቱ ንኽፍለጥ። እቲ ድሒሩ ዝመጸ ሳዕቤን ግን ካብ ኤርትራ ምስ ወጸት ኣብዚ ብዝተገበረ ሕክምና ግን ወላዲታ ኣይትፈልጥን እያ ነይራ። ናይ ህፃን ሓፍትና ፍርቱና ልባ ብተፈጥሮ ፍርቂ ልቢ እዩ ጸኒሕዋ ማለት እዩ። እቲ ጠንቂ ጸገም ፍርቂ ልባ ስለ ዝኾነ እዩ። ንዕኦም ከዓ መጥባሕቲ ዝገብሩላ ነይሮም። ስለዚ ንእሽተይ እስኪ ክንሓታ እሞኒ ክንዕልል፣ ንእሽተይ እቲ ጉዳይ ክንሰምዖ። ኣብ ዘለኹም ኮንኩም ነዚ ፕሮግራም እዚ ትከታተልዎ ዘለኹም፣ ከምቲ ልሙድ፣ ከምቲ ናይ ቀደም ኩሉ ሻብ ክተተባብዑናን ሓገዝኩም፣ እዚ ግዴታ እዩ ናይ ዝኾነ ይኹን ወዲ ዜጋ ጥራይ ከማን ዘይኮነ፣ ሰብ ዘበለ ብምሉኡ ግዴቱ እዩ ንሓፍትና ክሕግዛ። ስለዚ ናብቲ ፕሮግራም ክነብል ኢና ማለት እዩ። ሕራይ ምስጋና ሓፍተይ፣ ከመይ ኣለኺ? እግዚኣብሔር ይመስገን፣ ደሓን። እስኪ ገለ ህዝብና ኸኣ ክፈልጦ፣ መጀመርያ ምሳይ ኣዕሊልኪ እንዲኺ፣ ህዝብና ክፈልጦ እስኪ ንእሽተይ ኣብርህ ኣብልልና። ፍርቱና ጓል ክንደይ ዓመት ኮላ እዩ እዚ ነገር እዚ ኣጋጢሙ? ከመይ እዩ ነይሩ? መጀመርታ እኮ ኣብ ኤርትራ ጓል 3 ወርሒ ከላ እየ ክትትል ጀሚረላ ማለት እዩ። ናይ ልቢ ጸገም ኣለዋ ጥራሕ እየ ኣነ ዝፈልጥ፣ ወላ ሓንቲ ካልእ ዝፈልጦ ነገር የብለይን። ካብኡ እታ ልቢ ከፋት ኣላታ ኢሎም መጥባሕቲ ገይሮምላ። ኣብ ልባ ከፋት ቦታ። ሕራይ ዝኸበርኩም ተኸታተልተይ፣ እዚ ትርእይዎ ዘለኹም እዚ ብናይ ሳምቡእ መጥባሕቲ ዝገበረትሉ እዩ። ተቐድም ኣቢልኩም ክትርእይዎ ዝጸናሕኩም ከኣኒ። ኣነ ግን ዝሓወየ ጥራሕ እዩ ዝመስለኒ ነይሩ፣ መጥባሕቲ ስለ ዝተኻየደ ማለት እዩ። ካብኡ ናብዚ ኢትዮጵያ መፅየ ለውጢ ስለ ዘይረኣኹላ ማለት እዩ። ኣብዚኣ ምስ መፃኹ ንመዓስከር ምስ ኣተኹ ከዓ ኣብ ውሽጢ ሓንቲ ወርሒ ደገ ከይዳ ትሕከም ኣለዋ ኢሎምኒ። እንታይ እቲ ምኽንያት ኢሎም፣ ናይ ልቢ መጥባሕቲ ገይረ እያ፣ ወላ ሓንቲ ዘድልያ ነገር የለን ኢሎም፣ ኣይ ናይ ልቢ ፀገም ኣለዋ ኢሎም መርመራ ምስ ገበሩላ መጀመርያ ሰለስተ ግዜ ደም ቀዲሖማ ኣብ ዓይደር ማለት እዩ። ደም በዚሕዋ ኣሎ ኢሎም ማለት እዩ። እቲ ጠንቂ ካብ ምንታይ ኢለ ሓቲተዮም፣ ብተፈጥሮ ፍርቂ ልባ ኣይሰርሕን እዩ። ኮምያ ኮምያ ተወሊዳ። ደሓን ኣጆኹም። ብተፈጥሮ ፍርቂ ልባያ ተወሊዳ። ስለዚ እቲ ጠንቂ እቲ ደም ክጭንጓዕ ስለ ዘይከኣለ፣ ደማ ክቐድሕዎ ጀሚሮም ማለት እዩ። ብምሉእ እቲ ናይ ኣካላታ ደም ናብ ጸሊም ተቐይሩ ማለት እዩ። ጸሊም። ሕጂ እቲ ደማ ብግቡእ እቲ ልባ ስለ ዘይጭንጓዕ ዘሎ እቲ ደም ተዓጊቱ ብኣካላታ ማለት እዩ። ወርሒ ወርሒ ይቐድሕዋ ኣለዎ ማለት እዩ። ስጋብ ሕጂ እያ ትቕዳሕ ደላ። ንኣስታት 3 4 ዓመት ሙሉእ ማለት እዩ። ክንደይ ጌርኪ ኣብ መዓስከር? ኣብ መዓስከር ሕጂ ራብዓይ ዓመተይ። ክሳብ ሕጂ ትቐድሕ ኣላ። 4 ዓመት ሙሉእ ስደማ እንዳተቐድሐ እያ ትነብር ደላ። ደም ትቐዳሕ። ወርሓዊ ስደማ ክቕዳሕ ክኽእል ኣለዎ። ሕጂ እቲ ጠንቂ ልባ ፍርቂ ስለ ዝኾነ ከምቲ ግቡእ ደም ክጭንጉዕ ስለ ዘይከኣለ እዩ ተሓሽም ዝገብር ኣሎ። ጠንቂ ናይዚ ከምቲ ደዕለልክ እንተኾይኑ ጠንቂ እዚ ናይ ደም ምቕዳሕ ከዓኒ ሳልሳይ ተደራቢ ናይ ኦክሲጅን ጸገም ኣጋጢሙ። እሱ እዩ በቃ አንድ ነገር ሸጊሩኒ ዘሎ ናይ ኦክሲጅን ጸገም ማለት እዩ። ለይቲ ሙሉእ በቃ መስኮት ከፊተ ኮፍ ኢለ እየ ዝሓድር። ንፋስ ይሓጽራ። ክንደይ ግዜ ሆስፒታል ክድቅስ ከቢድኒ ብጣዕሚ። ሕራይ ደሓን፣ ምስጋና ሓፍተይ። ሕጂ፣ ብዓቢኡ ሎማዓንቲ ምምጻእና ምናልባት ደንጊናያ ክንከውን ንኽእል እንዲና፣ ዘይምርኻብና ማለት እዩ። ሕጂ ግን ብዓቢኡ እቲ ዝዓበየ ነገር ካብ እግዚኣብሔር እዩ። ኩሉ ህዝብና ከዓኒ ኣብ መላእ ዓለም ኮይኑ ዝከታተለና ዘሎ ህዝብና ከዓኒ እዚኣ ጓልና እያ። ከም ጓልና ከዓኒ ክትድሕንን ክትሓውየልናን ስለ ንደሊ ኩሉ ኣብ ሙሉእ ዓለም ዘሎ ህዝብና ከዓኒ፣ ኣብ ቅድሜኺ፣ ኣብ ቅድሚ ሙሉእ እዚ ዝከታተለና ዘሎ ብስም እግዚኣብሔር ንምሕጸኖ። ምኽንያቱ፣ ህይወት ብሰንኪ ሕክምና ክንስእን ስለ ዘይንደሊ ህይወት ኣድሕኑ፣ ናይ ህይወት ኣድሕን ጻውዒት ኢና ክንጽውዕ። ስለዚ ኣጆኺ ህዝብና ከዓኒ ቅድሚ ሕጂ እውን ከምኡ ብዙሕ ዕዉታት ዝኾነ ሓገዛት ገይሩ እዩ፣ ሕጂ እውን ክገብር እዩ። ኣጆኺ ዲቴይል ግን ሕጂ ክትነግርና ደሊና ዘለና። ፍርታ ሕጂ ከመይ ዓይነት ናብራ ትነብር ኣላ? ክትበልዕ፣ ክትንቀሳቐስ ትኽእል ዶ? ጓል ክንደይ ዓመት እያ እሞ? ኣብዚ 10 ዓመት ገይራ ኣላ። እ? 10 ዓመታ። ጓል 10 ዓመት እያ። ስለዚ፣ 10 ዓመት ሙሉእ ሲ ኣብዚ ሕማም እዚኣ ዘላ። ካብ ህፃንነታት ናይ ምስትንፋስ ድኻም ምልክታት የርኢ ነይሩ። ብሰንኪ ቅልጡፍ ሕክምና ዘይምግባራ ከኣ እዚ ኩሉ ንሪኦ ዘለና ነገራት ተፈጺሙ ማለት እዩ። ስጋብ ናይ ኦክሲጅን ምውዳእ ማለት እዩ። ስለዚ፣ ሓካይም ከም ዝሪኦ ዘለኹ፣ ብዙሕ ተኣሽሙ ወረቓቕቲ ንሪኦ ኣለና። ብቕልጡፍ፣ ብቕልጡፍ እዩ ድብል። ዝኸበርኩም ተኸታተልትና ክትርጉመልኩም እየ፣ ዋላ ብኣምሓርኛ ከኣ ኣብዚ ተጻሒፉ ስለ ዘሎ። ካብ ጤና ጥበቃ ሚኒስቴር ዝብል ዝተጻሕፈ ኣሎ ኣብዚ፣ ኣዲስ ኣበባ። ጉዳዩ ትብብር ይመለከታል ይብል። ህፃን ፍርቱና ዮሃንስ ታምራት የተባለችው ሆስፒታላችን ቦርድ ውጭ አገር ሂዳ እንድትታከም ስለወሰነ በእናንተ በኩል አስፈላጊው ትብብር እንዲደረግላት እንጠብቃለን። ከሰላምታ ጋር ይብል። ብትግርኛ ክትርጉመልኩም፣ ህፃን ፍርቱና ዮሃንስ ታምራት ዝተባህለት ኣብ ሆስፒታልና ካብዛ ዓዲ ወፂኣ ቦርዲ ክትሕከም ከም ዘለዋ ኣረጋጊጹ ስለ ዘሎ፣ ኩሉ ሰብ ምትሕብባሩ ክገብረላ እዩ ዝብል ዘሎ። እዚ ኣብዚ ኣዲስ ኣበባ ዝተዋሃበቶን ኣብ መቐለ ዝተዋሃበቶን፣ ኩሉ ሓበሬታ ከምኡ እዩ። ዋላ ኣብ ኤርትራ እንኮላ እውን፣ ተዘይተጋግየ ምስ ሓፍቲ ጀርመናውያን እንድዮም ሕክምና ገይሮምላ ነይሮም። ቅድሚ ሕጂ እውን ጀርመናውያን መጥባሕቲ ናይ ልቢ ገይሮምላ ነይሮም። ስለዚ፣ ደጊመ ደጋጊመ ከምቲ ኩሉ ግዜ ዝብሎ፣ ንሓፍትና ሕጂ፣ ንብጽሓላ። ስጋብ ሕጂ፣ ምስጋና ሓፍትና ወላዲት ስለ ዝኾነት ን10 ዓመት ሙሉእ ተሳቀያ እያ። ብፍላይ ከኣ እዘን ዝሓለፋ 4 ዓመታት፣ ምስዚ ዝነበረ ኩነታት ናይ ትግራይ ክንደይ ከልበትበት ኢላ እያ። ቆልዓ ሓዚልካ፣ ቆልዓ እውን ካልእ ኣሉ፣ ንዕኡ ሒዝካ ኣዝዩ ከቢድ ከም ዝነበረ፣ ይርድኣና እዩ። ስለዚ፣ ደጊመ ደጋጊመ ሕጂ እውን ብእግዚኣብሔር ስም እየ ክምሕፀነኩም ዝደሊ። ንሓፍትና ክንበፅሓላ ክንክእል ኣለና። ምስጋና ሓፍተይ፣ ሕጂ ኩሎም ሓካይም ደገ ወፂኣ ክትሕከም ኣለዋ ዝብል እዩ። ዋላ እውን የሕዋትና ከየመስገንኩም ክተርፍ ኣይደልን እየ። ካብ እስራኤል ሙሉጌታ ሓውና ደዊሉ ነይሩ። ዋላ እውን ነዚ ነገር እዚ ምስ ነገርክዋ እውን ሓፍትና ካብ ካናዳ ጀዊት ትበሃል ጓል ደዊላትለይ ነይራ። ከምኡ እውን ካብ ዴንማርክ ሄለን ትበሃል ጓል ናይ ሕክምና በዓልቲ ሞያ እውን ደዊላትለይ ነይራ። ሕጂ ከምቲ እሶም ዝሕብርዎ ዘለዉ ስጋብ 150,000 ዶላር ከም ዘድሊ ነዚ ሕክምና እዮም ዝሕብሩ ዘለዉ። ጀነራል ሕጂ ካብዚ ሰለስቲኡ ሰለስተ ዓይነት ሕማም እዩ ኮይኑ ዘሎ። ሕጂ ሓካይም ገለ ዝሓበሩኺ ነገር መጥባሕቲ ናይ ልቢ ድዩ ክግበረላስ ዋላስ ኣርቲፊሻል ልቢ እዩ ክግጠመላ እንታይ ድብል ሓበሬታ ሓቢሮም ከለዉ እቶም ሓካይም መጀመርያ? እሺ፣ እቲ ልባ ፍርቂ እንዲ ደሎ፣ ብፍርቂ ልባ ምንባር፣ ሙሉእ ልቢ ሒዝና ከማን ክንነብር ኣይከኣልና፣ ኣይኮነን ፍርቂ ልቢ። እንተስ ናይ ሰብ ድዩ ክግበረላ፣ እንተስ ኣርቲፊሻል ድዩ ክግበረላ፣ ንሱ መጀመርያ እቲ ናይ ደምን ኦክሲጅንን ክስተኻኸል ኣለዎ እዮም ድብሉ ዘለዉ። እዋ። ስለዚ ሰለስተ ነገራት እዮም ማለት እዩ። መጀመርያ ደማ ብምሉእ ክቕየር ክኽእል ኣለዎ። ኦክሲጅን እውን ወዲኣ ስለ ዘላ፣ ኣብ ሓደጋ ስለ ዘሎ ኦክሲጅን እውን ክትከኣላ ክኽእል ኣለዎ። ብድሕሪ እዩ መጥባሕቲ ልቢ ክግበር ዝኽእል። ስለዚ ዝኸበርኩም ተኸታተልትና፣ ብሰንኪ ቅልጡፍ ሕክምና ብዘይ ምርካባ ጓልናን ሓፍትናን ፍርቱና እዚ ንሰምዖ ዘለና ሽግርን ሳዕቤንን ኣምፂኡ ማለት እዩ። ልባ ብተፈጥሮ ልባ ፍርቂ ብምዃኑ ጥራይ ከም ልቡ ስለ ዘይጭንጉዕ ደሎ ደማ ብምሉእ ክረግእ ጀሚሩ። ወርሓዊ ከዓኒ ንኣስታት 4 ዓመት ሙሉእ ደማ ይቕዳሕ ኣሎ። እቲ ደም እቲ ምውድኡ ከዓኒ ናይ ኦክሲጅን ጸገም ክፈጥር ጀሚሩ። ስለዚ ሓፍትና ብልክዕ ኢና ንነግረኩም ዘለና፣ ኣብ ሓደጋ ክሳብ ዘላ እዋን ኩላትና ኣብዚ ግዜ ሓደጋ ኢድና ክንዝርግሓላ፣ ዓቕሚ ዘለዎ ዓቕሙ ብገንዘብ፣ ዓቕሚ ዘይብሉ ድማ ናብ እግዚኣብሔር ብጸሎት ክድግፈና ንላበወኩም ኣለና። ሓፍትና ፍርቱና ክንዘራረባ ንኽእል፣ ትኽእል ዶ ክትዛረብ? ፍርቱ፣ ንእሽቶ። ኩሉ ከንፈራ ትሪእዎ ኣሎ። ከንፈራ ብምሉእ ጸሊም እዩ። ሙሉእ ኣጻብዕቲ ናይ ኣእዳዋ። ሕራይ ዝኸበርኩም ተኸታተልተይ፣ እዚ ትርእይዎ ዘለኹም እዚ ብናይ ሳምቡእ መጥባሕቲ ዝገበረትሉ እዩ። ተቐድማ ኣቢልኩም ክትርእይዎ ዝጸናሕኩም ከዓኒ ካብ ኩሉ ለይቲ ዘይትድቅስ ምዃና ይጨንቖ። ጭንቀት ገብረላ ብጣዕሚ ጸቕጢ ኣለዋ። ሕራይ እምበኣር ዝኸበርኩም ተኸታተልተይ፣ ከምዚ ክንሪኦ ዝጸናሕና ፍርቱና ሓፍትና ብጣዕሚ ኣብ ሓደጋ እያ ዘላ። ናይ ልቢ መጥባሕቲ ዝገበረቶ ከምዚ ክትሪእዎ ዝጸናሕኩም ናይ ልቢ መጥባሕቲ ኣላ፣ ናይ ሳምቡእ መጥባሕቲ እውን ተገይርላ እዩ። ብሰንኪ እቲ ደም ወይ ድማ ልቢ ስርዓተ ምጭንጓዕ ደም ብግቡእ ስለ ዘይትገብር ከናፍራ ደሪቑ ናብ ጸሊም ሕብሪ እናተቐየረ ከይዱ ኣሎ። የእዳዋ እውን ከምኡ እቲ ዑደት ናይቲ ደም ብግቡእ ስለ ዘይፍጸም ከምዚ ዓይነት ሓደጋ እዩ ዘጋጥማ ዘሎ። ናይ ምግቢ ምብላዕ፣ ናይ ሸውሃታ ይኹን ኩሉ ነገር እቲ ሲስተም ኣዝዩ ኣብ ኣስጋኢ ኩነታት ስለ ዘላ፣ ስለዚ ሕጂ እውን ደጊመ ደጋጊመ ክብለኩም ዝደልዮ ነገር እንተ ደኣ ሃልዩ ኮይኑ፣ ኣብ ዘለኹሞ ነዚ ቪድዮ እዚ ትርእይዎ ዘለኹም ዋላ ሓደ ሰብ ከይሓለፎ፣ ዋላ እታ ሸር ምግባር ናብ ካልእ ሰብ ክበጽሕ ከማን ዓቢ ሓገዝ ስለ ዝኾነ፣ ኣብዚ ታሕቲ ጎፋንድሚ ሊንክ ክንገድፈልኩም ኢና። ብኡ መሰረት ሰብ ዓዓቕሙ ኣብ ሓጺር ግዜ ሕክምና ክትገብር ስለ ዘለዋ፣ ደጊመ ደጋጊመ ሕጂ እውን ብስም እግዚኣብሔር ይምሕጸነኩም ኣለኹ። ካልእ ለበዋ ዘድልዮ ነገር ኣይኮነን፣ ንሪኦ ነገር ስለ ዝኾነ ብቕልጡፍ ዋላ 10 ትኹን ዋላ 20 ትኹን ከምቲ ቅድሚ ሕጂ ኣብ ኩሉ ፕሮግራም ነምጻልኩም ነቕርበልኩም ትተሓባበሩና። ከምኡ እውን ሕጂ ይርዳእና እዩ፣ ብዝሒ ኣሎ ናይ ህዝብና ጸገማት ኣዝዮም ብዙሓት እዮም። መን ካብ መን ይሓይሽ፣ መን ካብ መን ከ ይብእስ ኢልና ኢና ነቕርበልኩም ዘለና እምበር ኣዝዩ ብዙሕ ከም ዝኾነ ንፈልጥ ኢና። ስለዚ ኣሕዋተይ ኣብ መላእ ዓለም ኮንኩም ትከታተሉ ዘለኹም ፈተውተይ ኣድነቕተይ ብምሉኡ ሰብ ሸር ብምግባር ክተብጽሑሉ ይላበወኩም። ዝኸበርኩም ተኸታተልትና ኣብ መላእ ዓለም ዘለኹም፣ ናይ ብሓቂ ሕብረተሰብና ኣዝዩ ተፈታዊ ጭዋ ባህሊ ዝኾነ ሕብረተሰብ እዩ ዘለና። ኣብ ዝተፈላለዩ እዋንን ግዜያትን ንኸምዚ ዝኣመሰለ ዓይነት ክብድ ዝበሉ ጸገማት ናባኹም ኣብ ነቕርቦ፣ ብወገኑ ህዝቢ እውን ኣዝዩ ቀሊል ዘይኮነ ምትሕብባር ብምግባር ንህይወት ናይ ኣሕዋትና፣ ንህይወት ናይ ኣዴታትና ኣቦታትና ዘድሓነን ዘድሕን ዘሎ ህዝብን እዩ ኣብ ትሕቲ ኣምላኽ። ኣምላኽ ይመስገን ሕጂ እውን ከምዚ ፍቄ ክብሎ ዝጸንሐ ብሓቂ ህይወት ናይ ሓፍትና ፎርቱና ኣብ ኣዝዩ ተኣፋፊ ክብድ ዝበለ ኩነታት እያ ትርከብ ዘላ። ንምሕካምሲ ይትረፍ ነቲ መዓልታዊ ትነብሮ ዘላ ናይ ምንባር ህይወት እውን ንባዕሉ ኣብ ኣዝዩ ከቢድ ብድሆ እያ ትርከብ ዘላ ወላዲታ ከምዚ ትርእይዋ ዘለኹም ምሳና ሓቢርኩም። ስለዚ ኩልና ኢደይ ኢድካ ምባል ናይ ኩልና ግዴታን ሓላፍነትን እዩ። ኩልና ኸኣ እቲ ንዓና ዝመስለና ተዋጽኦ ሰናይ ምግባር ብምግባር ህይወት ሓፍትና ኣብ ቀረባ ግዜ ከነድሕንን ናይ ብሓቂ ኣብቲ ዘኹርዕ ናይ ባህልና ጭዋ ኣብኡ ተመስሪትና ኸኣ ብስም ሕብረተሰብና ናይ ብሓቂ ነዚ ነገር እዚ ሰናይ ኢልና ክንምስክረሉ ንምብቃዕ ከኽእለና ንኹልና ግዴታዊ ሓላፍነትና ክንዋጻእ ሓደራ ይብል ይላቦ። የቐንየለይ። ሕራይ ምስጋና ሓፍተይ፣ እስኪ ንህዝብና እንታይ ትብልዮ እስኪ በልዮ። ኩሉ ንሕና እቲ ዝበሃል ኣመሓላሊፍና ኣለና። ዝያዳ ከዓኒ ብድምፅኺ ንስኺ ምስጋና ሓፍተይ ክንደይ ነገር ተፃዊርክዮ እንዲኺ ፀኒሕኪ ስጋብ ሕጂ ተረዲኽኒ። ሕጂ ግን ጾርኪ ክፀረልኪ ዝኽእል ከቕልለልኪ ዝኽእል በቃ ብጣዕሚ ጭዋን ተሓባባርን ለዋህን ዝኾነ ህዝቢ ኣለኪ እሞኒ እስኪ ገለ በልዮ በቃ ብኣኺ መልእኽቲ ሕልፍሉ። እዚ ኩሉ ንሪኦ ኣለና፣ ንሓፍትና እውን ርኢናዮ ኣለና። እስኪ ኣመሓላልፍሉ። እሺ በቃ ኣሕዋት ማለት እዩ። ኣብዚ ሕጂ ሰዓት እኳ ይርዳእኒ እዩ፣ ብጣዕሚ እዩ በዚሕኩም፣ ግን ልዕሊ ዓቕሚ እኮ ልዕሊ ዓቕሚ ኮይኑኒ ዋላ ሓንቲ። እዛ ትርእይዋ ዘለኹም ህፃን ትኪ ዘይብሉ ፋብሪካ ኮይና ትርእይዋ ኣለኹም፣ ክንድዚ ሕማም ተሰኪማ። ንፋስ ኣዱንያ ጨኒቕዋ ዘሎ ህፃን ቆልዓ። እዛ ህፃን እዚኣ በጃኹም ከም ድሙ ብስነይ ነኺሰ ኣምፂአያ፣ ኣብዚኣ ከይትሞቱኒ ሓደራ። ደኺምኒ ካብዚ ንላዕሊ በቃ ሓገዝኩም ደልየ በቃ። ሓግዙኒ ጓለይ፣ ሓደ ነገር ከይትኾኑኒ። በቃ ርድኡኒ። ከም መሳቱኣ ተማሂራ ክትመጽእ፣ ንፋስ ወፂኣ ተሃሪማ ክትመጽእ ሓደራ በጃኹም። በቃ ሕጂ ግደፊ። ሕራይ እምበኣር ዝኸበርኩም ተኸታተልትና፣ ከምዚ ክትሰምዕዋ ዝጸናሕኩም ኢኹም። ህይወት ኣድሕኑ፣ ብህይወት ክትተርፍ፣ ተማሂራ ሰብ ክትከውን፣ ልዕሊ ዓቕመይ እዩ። ስጋብ ሕጂ ጼሬ፣ ካብ ሕጂ እኒኦ ግን በቃ ደኺመ እያ ትብለና ዘላ። እስኪ ኣጆኺ ንበላ፣ ኣብ ጎንና ከም ዘለና ከኣኒ በዚ ኣብ ታሕቲ ዘሎ እነቕምጠልኩም ጎፋንድሚ ሊንክ ብኡ ጌርኩም ሓገዝኩም ንክተበርክቱላ፣ ቴሌፎን ናምበራን ባንክ ኣካውንታን ከኣኒ ኣብ ታሕቲ ክንጽሕፈልኩም ኢና። እንዳደወልኩም ከኣኒ ክተጸናንዕዋን ተስፋ ክትህብዋን፣ ሰብ ዓዓቕሙ፣ ኣብ ደገ ዘሎ ጥራይ ደይኮነ፣ ኣብ ኣዲስ ኣበባ ዘሎ ይኹን ኣብ ሱዳን ዘሎ፣ ኣብ ሙሉእ ዓለም ዘሎ፣ ብቕልጡፍ ሕክምና ረድኤት ክግበረላ ስለ ዘለዎ ፍርቱና ሓፍትናን ጓልናን ደጊምና ደጋጊምና ንላበወኩም። ልዋም ሓፍተይ ኣላ፣ ሉሌ ከኣኒ እስኪ ገለ ነገር እንታይ፣ ዝኾነ ነገር ክትሓትያ ዘለክ ነገር ወይ ብዛዕባ እዚ ዘሎ ሕማማት ኣጋጢሙ ዘሎ ንህፃን ሓፍትና ፍርቱና ገለ ነገር ክትብሊ። እሺ፣ መጀመርያ ማለት ዓቕምና ድሩት ክሳብ ዝኾነ ጥዕና እንዲና ንምነ። ንዓኻ ኣብ ዓብዩ፣ ስኺ ስለ ዝኾንኪ፣ ከምዚ ሓደ ሰብ ኣብ ስድራ እንተ ደኣ ሓሚሙ ስድራ ምልእቲ እያ ትሓምም። ሕጂ ሓንቲ ጓልኪ ድያ ንሳ? ካልኣይ ኣለኒ። ካብኣ ዝንእስ። ስለዚ ናታ ጽንዕኖ ንኩልኹም እዩ ዝኸብደኩም። ናይ ናብራ ተኽእሎታት ከ ከመይ እዩ? በቃ ናብራ ዝኾነ ሰብ ይሕግዘኒ። ስጋብ ሕጂ ብሓገዝ እዩ ተጸኒሑ። በቃ ሕማቕ ዝረኣየ፣ ናታ ሽግራት ዝፈልጥ ሕማቕ ዝረኣየ ሰብ። ጓል ክንደይ ዓመት እያ? ብትኽክል? 10። 10 ዓመት። ኦኬ፣ እቲ ጸገም ካብ ኣስመራ ዝመጸ ምዃኑ ጠቒስኪ ጸኒሕኺ። ጽቡቕ ነገሩ ስደተኛ ምዃንኪ እዩ። ምኽንያቱ ካብ ሃገርና ሪፈር ኢልኪ መጺኺ ነይርኪ ተትኾኒ ምሸገረ ነይሩ። እዚ ጉዳይ እዚ ግን ናይ ገንዘብ ሽግር ጥራይ እዩ። ስለዚ ተስፋ ኣለኒ ኣነ እዚ ህዝቢ እዚ ከም ዘየሕፍረና፣ ከም ዝተሓጋገዝ። ኩልና ከም ንፈልጦ ናይ ብላድ ኬዝ ዝበሃል ወይ ናይ ደም ጸገም ዘለዎ ሰብ ይሰድድ እሞ ይቕበል ከኣ። እቲ ዝበዝሐ ሚእታዊት ብኸምኡ ኢና ንፈልጦ። እዛ ህፃን እዚኣ ግን ትጉሕፍ እያ ደላ እምበር ትቕበል የላን። እዚ እንታይ ዓይነት ጸገም ከምጽእ ይኽእል ኩልና ንፈልጦ ሓቂ እዩ። ስለዚ ደማ ብምሉኡ ተሓጺቡ ብሓድሽ ደም ክትካእ ኣለዎ። ልባ እውን ብኣርቲፊሻል ክትካእ ክኽእል ኣለዎ። እዚ ንክኸውን ከዓ ካብ 100 ክሳብ 150,000 ገንዘብ የድሊ። ጽቡቕ ነገሩ ስደተኛ ክሳብ ዝኾና ምንም ናይ ወረቐት ከተዓናቕፈን ዝኽእል ነገር የለን፣ እቲ ገንዘብ እንተ ደኣ መጺኡ። ስለዚ በዚ ወገን ብምሉእኩም ናይ ስደተኛታት ተጣባቕቲ ኢና ትብሉ ውልቀ ሰባት ይኹን ውድባት ይኹኑ ማሕበራት፣ ነዛ ህፃን ድምፂ ክትኮንዋ ንላቦ። ሙሉእ ወረቓቕቲ ድጋፍ ኣለዋ። ምንም ዝጽግም ነገር የለን። ኣቐዲምኩም ርኢኹሞ ኢኹም፣ እዚ ወረቐት እዚ ትኽክለኛ እዩ። እሺ፣ ክቡራት ኣሕዋተይ፣ ኩልኹም ነዚ ትሰምዑ ዘለኹም ኣብ ሚድያ ሓይሊ ዘለኩም፣ ኣብ ሰዓት እዚ ጻውዒት ከቕርበልኩም እፈቱ። ነሽነሽ፣ ኣለሃ ሚድያ፣ ዓወት፣ ዳዊት እውን ከምኡ ኣዲስ ኣበባ ብቕርበት ምሳና ስለ ዘለኻ መጺኻ እውን ክትሪኣ ትኽእል ኢኻ፣ ናትካ ቪድዮ እውን ክትሰርሓላ ትኽእል ኢኻ። ብዘይ ንሱ ግን እዚ ቪድዮ ኮፒራይት ናጻ ክንገብሮ ስለ ዝኾንና ኣብ ናትኩም ቻነል ክትጽዕኑላልና፣ ብዝሒ ሰብ ተመልካቲ ክትረክብን ቀልጢፋ ሓገዝ ንክትረክብን እላቦ። ሕራይ ዝኸበርኩም ተኸታተልተይ፣ ከምዚ ሕጂ ልዋም ሓፍተይ ክትብለኩም ዝጸንሐት፣ ኩላትኩም እዞም ተጠቒስኩም ዘለኹም ዩቲዩበራት ኮነ ዋላ ካልኦት ቲክቶከር ክትህልዉ ትኽእሉ ኢኹም። ሓፍትና ንምድሓን ከም ግቡእና ኣብ ዝተፈላለየ ቻነላት ክትጸዓን፣ ኮፒራይት ፍሪ ክኸውን ኩሉ ብምጽዓን ክትተሓባበሩና። ብጀካ እቲ ዩቲዩበራትን ቲክቶከራትን ንብለኩም ዘለና ካልኦት ብዝተፈላለየ ሜድያታት ኣብ ሜድያ ዓቢ ጽልዋ ዘለኩም ናይ ህዝቢ ተጣበቕቲ ኢና ትብሉ፣ ናይ ዩኤንኤችሲኣር ሰራሕተኛታት ኩኑ፣ ኣብ ካልኦት ትካላት ትነጥፉ ዘበልኩም ብምልእኹም ሼር ብምግባር፣ ላይክ ብምግባር ንሓፍትና ድምፂ ንኹና ኢልና ንላቦ ማለት እዩ። ኩልኹም ነዚ ትሰምዑ ዘለኹም ኣብ ሚድያ ሓይሊ ዘለኩም፣ ኣብ ሰዓት እዚ ጻውዒት ከቕርበልኩም እፈቱ። ነሽነሽ፣ ኣለሃ ሚድያ፣ ዓወት፣ ዳዊት እውን ከምኡ ኣዲስ ኣበባ ብቕርበት ምሳና ስለ ዘለኻ መጺኻ እውን ክትሪኣ ትኽእል ኢኻ፣ ናትካ ቪድዮ እውን ክትሰርሓላ ትኽእል ኢኻ። ብዘይ ንሱ ግን እዚ ቪድዮ ኮፒራይት ናጻ ክንገብሮ ስለ ዝኾንና ኣብ ናትኩም ቻነል ክትጽዕኑላልና፣ ብዝሒ ሰብ ተመልካቲ ክትረክብን ቀልጢፋ ሓገዝ ንክትረክብን እላቦ። ሕራይ ዝኸበርኩም ተኸታተልተይ፣ ከምዚ ሕጂ ልዋም ሓፍተይ ክትብለኩም ዝጸንሐት፣ ኩላትኩም እዞም ተጠቒስኩም ዘለኹም ዩቲዩበራት ኮነ ዋላ ካልኦት ቲክቶከር ክትህልዉ ትኽእሉ ኢኹም። ሓፍትና ንምድሓን ከም ግቡእና ኣብ ዝተፈላለየ ቻነላት ክትጸዓን፣ ኮፒራይት ፍሪ ክኸውን ኩሉ ብምጽዓን ከዓ ክትተሓባበሩና። ብጀካ እቲ ዩቲዩበራትን ቲክቶከራትን ንብለኩም ዘለና ካልኦት ብዝተፈላለየ ሜድያታት ኣብ ሜድያ ዓቢ ጽልዋ ዘለኩም ናይ ህዝቢ ተጣበቕቲ ኢና ትብሉ፣ ናይ ዩኤንኤችሲኣር ሰራሕተኛታት ኩኑ፣ ኣብ ካልኦት ትካላት ትነጥፉ ዘበልኩም ብምልእኹም ሸር ብምግባር፣ ላይክ ብምግባር ንሓፍትና ድምፂ ንኹና ኢልና ንላቦ ማለት እዩ። ሰላም ሰላም፣ ኣብ መላእ ዓለም ትርከቡ ኣሕዋት፣ ህፃን ጓልና ፍርቱና ዮሃንስ ብዘጋጠማ ሕዱር ሕማም ማለት ብተፈጥሮኣ ፍርቂ ልባ እያ ተወሊዳ። ኣስታት 10 ዓመት ከዓኒ ዝሓለፈቶ ቃንዛ ትስሕቶ ኣይብልን እየ። ስለዚ በብዓቕምና ክንሕግዛ፣ ማለት ብኣርባዕተ ዶኳትር ተፈሪምላ ሪፈር ተባሂላ ንጀርመን ንክትሕከም ልዕሊ ዓቕሞም ስለ ዝኾነ እቶም ወለዲ ሓገዝ ይሓቱ ኣለዉ እሞ፣ ንሕና ከዓኒ ከምቲ ቅድሚ ሕጂ ንተሓጋገዞ ከም ባህልና ማለት እዩ፣ ብዓቕምና ዋላ ቅርሺ ትኹን ክንሕግዛ ይላቦ። ተሓቲቱ ዘሎ ገንዘብ ከባቢ 150,000 ዩኤስ ዶላር እዩ። ስለዚ ሓደራ ክብለኩም ይፈቱ። ኣብ ዘለናዮ ሰላም። ሰላም ኣሕዋት፣ ኣብ ዘለኹሞ ሰላምን ጥዕናን እምነየልኩም። ናይ ሎማዓንቲ ክዛረብ ደልየ ዘለኹ ግን እዛ ንእሽተይ ሓፍትና ፍርቱና ዮሃንስ ብሕማም ልቢ ትሳቐ ዘላ፣ ኣብ ኤርትራ መጥባሕቲ ጌራ ነይራ። መጥባሕቲ ግን ዕዉት ኣይነበረን። ሕጂ ኸኣ ኣብ ኢትዮጵያ መጺኣ ኣላ፣ ኣብ ትሕቲ ሕክምና ኣላ። ግን ልዕሊ ዓቕምና ስለ ዝኾነ ደገ ወጺኺ ክትሕከሚ ተባሂላ ኣላ። ሕጂ ኣሕዋት ዓዓቕምና ንሓግዛ፣ ነዛ ህጻን ህይወታ ነድሕና። ኣብ ህጻን ኮንካ እሞ ሕማም ልቢ ኣዝዩ ከቢድ እዩ። የሕዋተይ ኩልና ንሓግዛ። ስለዚ ኩሉ እቲ ዝረኣኹሞ ነዚ ይመስል ነይሩ። ጎፋውንድሚ ኣብ ዲስክሪፕሽን ኣብ ኮመንት ከኣ ፒን ክገብረልኩም እየ። ኢደይ ኢድካ ኢልና ካብ ዘላቶ ጸገም ከነውጽኣ እንዳተላበኹ ክፋነወኩም እፈቱ። ንሎም መዓልቲ ሒዘልኩም ዝመጻኹ መደብ ነዚኣ ትመስል ነይራ። ኣብ ቀጻሊ ብኻልእ ቪድዮ ክንራኸብ ኢና። ክሳብ ሽዑ ግን ሰሰናዩ። ከም መሳቱኣ ተማሂራ ክትመጽእ፣ ንፋስ ወጺኣ ተሃሪማ ክትመጽእ ሓደራ በጃኹም።